ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ነዛ ዛንታ ክሳብ መወዳእታ ብምክትታል ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ናብታ ዛንታ ከብለኩም፣ ሰናይ ምክትታል። ሓደ ሓደ ግዘ ኣብ ህይወትና ብዙሓት ከበድቲ ነገራት ከጋጥሙና ንዕዘብ ኢና። ነዞም ዘጋጠሙና ከበድትን ሕማቕ ነገራትን ንምስትኽኻል ከኣ ብዙሕ ግዘ ብጣዕሚ ኢና ንደክምን እንጽዕርን። ከም ሓሳብና ኮይኑ ነቲ ከቢድ ነገር ነቕልሎ ሰባት ክንህሉ ኢና። ብኡ ኣንጻር ከኣ ዝሓሰብናዮ ነገር ከይሰመረ፣ እረ እቲ ድኻምናን ጻዕርና ከንቱ ዝኾነሉ ግዘ ተስፋ እንቖርጽ ሰባት ኣመና ብዙሓት ኢና። ብፍላይ ከኣ እቶም ዘጋጥሙና ጸገማት ምስ ስድራኻን ፈጣሪኻን ዝተሓሓዝ ነገር እንተ ደኣ ሃልይዎም ንኽትፈትሖም ብጣዕሚ እዮም ዘጽግሙልካ። ሄለን እውን ኣብዚ ሕዚ ሰዓት ብጣዕሚ እያ ኣብ ሓያል ምጭንናቕን ንምውሳን ኣብ ዝኣበያ ኩነታት እያ ዘላ። እቲ ዘጋጠማ ነገር ንኽትፈትሕን ንኽትውስንን ከኣ ብጣዕሚ ስለ ዝኸበዳ ጭንቀታ ኣካፊላ መፍትሒ ደልያ ኣላ እሞ መፍትሒ እዩ እትብልዎ ኣብ ናይ ኮመንት መጽሓፍ ቦታ ግደፉላ። ሄለን ተወሊዳ ዝዓበየትሉ ቦታ ኣብ ከተማ መቐለ እዩ። ንሳ ካልኣይቲ ውላዶም እንትትከውን ብልዕሊኣ ሓደ ዓብዪ ሓው ኣለዋ። ሄለን ወለዳ በጋጣሚ ስድራ ንኽጥይቑ ናብ መቐለ ምስ ከዱ እያ ተወሊዳ እምበር ወለዳ ኣብ ሑመራ እዮም ዝነብሩ ነይሮም። ከም ኣጋጣሚ ግና ኣብ መቐለ ንሄለን ምስ ወለዱ ንእሽተን ክሳብ እትጉብዝ ኣብኡ ክጸንሑ ወሰኑ። ኣብኡ ንእሽተን ጸኒሖም ድማ ኣቦኣ ንእሽተን ምስ ጸንሐ ናብ ሑመራ ተመለሰ። ኣዲኣ ግና ንሄለን ሒዛ ኣብ እንዳ ሓፍታ ኮይና ክተዕብያ ጀመረት። ምስ በዓል ገዝኣ ናብ ሑመራ ዘይተመለሰትሉ ምኽንያት ኣብኡ ኸይዳ ቆልዓ ንምዕባይ ስለ ዘይምችዋ እዩ። ክልቲኦም በዓል ሓዳራት ኣብ ናይ እንዳ ሰብ ግራት እናሓረሱ እዮም ዝሰርሑ። ዝረኽብዎ ኣታዊ እውን ኣብዚ እቶ ዝበሃል ኣይነበረን። ኣሽንኳይ ብዙሕ ነገር ዘድልዮ ቆልዓ ወሊዶምስ ንባዕሎም ነታ ክልቲኦም ዋላ ኣይኣኽለሎምን ነይሩ። ኣብ ልዕሊኡ ንገዛ ኽራይ፣ ንማይ፣ ንመብራህቲ እናተባሃሉ ዝኽፈሉ ገንዘባት ዝበለጸ ንጸገሞም የዳኽሞም። ናብዚ ከምዚ ዝበለ ጸገም ንጓላ ኸይተእቱን ንባዕላ እውን ብዙሕ ንኸይትጭነቕን ኢላ ሓፍታ ዘቕረበትላ ሓሳብ ተቐቢላ ምስ ሓፍታ ኮይና ጓላ ብጽቡቕ ተዕብያ። ናይቶም ዝውለዱ ቆልዑ ዕድሎም ፍሉይ እዩ። እቲ በኹሪ ውላዶም ንባዕሉ ምስኦም ኮይኑ ክሳብ 8 ዓመት ምስ ዓበየ ኣብ ኣዲስ ኣበባ ዝርከብ ኣኩኡ ንኸምህሮ ወሰዶ እሞ ምስ ኣኩኡ ኮይኑ ይመሃር። ንሱ ወዲ 18 ምስ ኮነ እዮም ንሄለን ወሊዶማ። ኣቦኣ ንሄለን ናብ ሑመራ ካብ ዝምለስ ኣትሒዙ ብዙሓት መድከምቲ ስራሕቲ እናሰርሐ ገንዘብ ክእክብ ይጅምር። ከብዱ እናቐጽዐ ዕረፍቲ እናሰኣነ ኸኣ ንጓሉ ንኸዕቢ ብዙሕ ይጽዕርን ይደክምን። ንእሽተን ደሓን እዩ ዝበሎ ገንዘብ ምስ ኣከበ ብባንኪ ገይሩ ናብ በዓልቲ ገዝኡ ሰደደላ። እቲ ዝሰደደላ ገንዘብ እውን ብዙሕ ኣብዚ እቶ ዝበሃል ብዘይምንባሩ ንሓፍታ ዝሕግዝ ኣይነበረን። ኩሉ ናይታ ሄለን ወጻኢታት ሓትናኣ እናሸፈነትላ እያ ዓብያ። ናይ ሄለን ዕድመ እናወሰኸ ብዝኸደ ቁጽሪ ዕቤት ዝበሃል ነገር ክመጽእ ይጅምር እሞ ሄለን ጓል 8 ዓመት ኮነት። ክንድኡ ምስ ጎበዘት ኣዲኣ ናብ ሑመራ ሒዛታ ክትኸይድ ሓሰበት። እቲ ሓሳብ ንሓፍታ ነገረታ። እንተ ሓፍታ ግና ኣንጻር ናታ ሓሳብ ሃበታ። ንሱ እውን ንሳ ናብ በዓል ገዝኣ ንኽትኸይድ፣ ሄለን ከኣ ኣብ ዝለመደቶ ምስኣ ኮይና ትምህርታ ንኽትመሃር ሓተተታ። ኣዶ ሄለን ምንም ዋላ ደቃ ኣብ ዝተፈላለዩ ቦታታት ክትዕቢ እንተኸኣለት ግና ንኦም ጥቕሚ ክሳብ ዝኾነ ሰናይ ፍቓዳ ኾነ እሞ ንሄለን ኣብ መቐለ ምስ ሓፍታ ገዲፋ ንባዕላ ናብ ሑመራ ኸደት። ሄለን ምስ ሓትናኣ ኮይና ትምህርታ ብጽቡቕ ኩነታት ትከታተል። ሓትናኣ ብዙሕ ሓዳር ፈቲና ክሰምረላ ኣይከኣለን። ንሳ ናይ ምውላድ ጸገም ስለ ዝነበራ ሓዳር ዝገበረትሎም ነቲ ጸገም ተረዲኦም ፈቲሖማ ይኸዱ። ብእኡ ዝተለዓለ ኸኣ ካብ ሓዳርን ሰብኣይን ንላዕሊ ዓብዪ ዝኾነ ሕርፋን ቆልዓ ነይርዋ። ብዝነበራ ልዑል ናይ ቆልዓ ሕርፋን ንሄለን ብጣዕሚ እያ እትፈትዋ። ኩሉ ግዘ ዝደለየቶ ነገር እናማልአት ኣሕንቂቓ ተምህራ። ሄለን ምስ ሰባት ናይ ምርድዳእ፣ ናይ ምቅርራብን ዓብዪ ቦታ ነይርዋ። ተጻዋቲት፣ ሰሓቒት ብምንባራ ብዙሓት ሰባት እንተቐሪቦማ ንኽትርሕቕ ኣይትደልን። ብእኡ ዝተላዕለ ኸኣ ብዙሓት መሓዙት ኣብ ከባቢኣ ኣለዉ። እናዓበየት ምስ ከደት ኣተሓሳስባኣ እውን እናዕበየ ይኸይድ። መሓዙታ ኣብ ደገ ንኽራኸባ እንትቖጽርኣ፣ ንሳ እውን ንሓትናኣ ኣፍቂዳ ጽቡቕ ግዘ ተሕልፍ። ሓትናኣ ንሄለን ዝበለታ ነገር ዓንቂፋታ ኣይትፈልጥን። ሄለን እውን ዘይኸውን ነገር ሓቲታ ኣይትፈልጥን። ኣጋጣሚ ኮይኑ ንዓኣ ዘየድልያ ነገር እንተሓቲታ፣ ሓትናኣ ብጸባይ ከም ዘየድልያ ተእምና እሞ ነቲ ነገር ትገድፎ። ብኸምዚ ክልቲኤን ተረዳዲኤን ብፍጹም ፍቕሪ ሄለን 12 ክፍሊ በጽሐት። ኣብዚ ግዘ ምዕባይ ሓዋ ሰላሳታት ዕድመ ረጊጹ እዩ ነይሩ። ካብ ኣኩኡ ብዝረኸቦ ሓገዝ ናይ ባዕሉ ትካል መስሪቱ ኣብ ጽቡቕ መነባብሮ ናይ ህይወት እዩ ዝርከብ። ንባዕሉ ሓሊፉ ነቶም ኣብ ጸገም ጥሒሎም ዝነበሩ ወለዱ ኣብ ዓዶም ሓደ ሰፊሕ ተሓራሲ መሬትን መንበሪ ገዛን ገዘአሎም። ብሰላ ወዶም ከኣ ካብ ናይ ሰባት ገጽ ምርኣይ ድሒኖም ናይ ባዕሎም እናሰርሑ ጽቡቕ ክነብሩ ይጅምሩ። ንሓፍቱ ሄለን እውን የድልያ እዩ ዝበሎ ነገር እናገዝአ ይሰደላ። ሓደ ሓደ ግዘ እውን ከኣ ናብ ናይ ባንክ ኣካውንታ ገንዘብ ይሰደላ። ሄለን 12 ክፍሊ ውጽኢት ክመጸላ ኣይከኣለን። ንሳ ከም ዓብዪ ጥፍኣት ጌራ ብምቑጻር እንትስምዓ፣ ሓትናኣን ወለዳን ግና ምንም ማለት ከም ዘይኮነ ኣእሚኖም ኣብ ናይ ግሊ ኮሌጅ ብዝደለየቶ ዓይነት ዲፓርትመንት ክትመሃር ከም እትኽእል ነገርዋ። ድሕሪ ብዙሕ ዓመት ሄለን ወለዳ ንኽትርኢ ናብ ሑመራ ኸደት። ናብቲ ዓዲ ንመጀመርታ ግዜኣ እያ ኸይዳ። ሑመራ ክትበሃል ብስምን ብቴሌቪዥንን ጥራሕ እምበር ብኣካል ሪኣታ ኣይትፈልጥን። በዚ ዝተለዓለ ኸኣ ወለዳ ካብ መናሃርያ ተቐቢሎማ ናብ ገዝኦም ወሰድዋ። ጓሎም ዓብያ ብምምጻኣ ብጣዕሚ ተሓጎሱ። ክልቲኦም ደቆም ኣብ ጽቡቕ ኩነታት ከም ዘለዉ እንትግንዘቡ፣ ንዘዕበይዎም ኣሕዋቶም ምስጋንኦም ልዑል እዩ። ብሳላ ወዶም ገዝኦም ሙሉእ እዩ። ካብ ዝነበሮም ድኽነት ተናጊፎም ናብ ጽቡቕ ዝበሃል ደረጃ በጺሖም ኣታዊኦም በርከተ። ምስ ጓሎም ካብ ዝፈላለዩ ብዙሕ ዓመታት ብምቑጻሮም ዓብዪ ናፍቆት እዩ ነይርዎም። ምንም ዋላ ብስልኪ ይራኸቡ እንተነበሩ ግና ኸኣ ክንዲ ብኣካል ስለ ዘይከውን ቀልጢፉ ናፍቆቶም ክወጸሎም ኣይከኣለን። በዚ ዝተለዓለ ኸኣ ሄለን ንብዙሕ ዝበለ ግዘ ምስኦም ክትጸንሕ ወሰነት። ሓደ መዓልቲ ንእሽተን ንፋስ ክቕበል ኢላ ካብ ገዝኣ ወጸት እሞ ነቲ ዓዲ እናረኣየት ብዙሕ ዘወረት። ጸሓይ እናበርትዐት እንትትከይድ ናብ ገዝኣ ክትምለስ ጀመረት። ኣብ መንጎ ግና ናብ ገዝኣ ዝወስድ መንገዲ ጠፍኣ። ጠጠው ኢላ ክትዝክር እንተፈተነት ግና ክትዝክሮ ኣይከኣለትን። ኣጋጣሚ ሞባይላ ኣብ ቻርጀር ገዲፋታ ስለ ዝነበረት መደወሊ ሰኣነት። ጠጠው ኢላ እናሓሰበት እናሃለወት ሓደ ወዲ ብጥቓኣ ክሓልፍ ክብል ይቕሬታ ሓቲታ ስልኪ ንኸድውላ ሓተተቶ። እቲ ወዲ ኸኣ ንድሕሪት ከይበለ እሺ ኢሉ ሞባይሉ ኣውፂኡ ሃባ። ሄለን ናብ ኣቦኣ ደወለት እሞ ወፂኣ መንገዲ ከም ዝጠፍኣ ነገረቶ። ኣቦኣ ኸኣ ነታ ስልኪ ነቲ ወዲ ንኽትህቦ ነገራ እሞ እቲ ወዲ ዘለውሉ ቦታ ነገሮ። ኣቦኣ ኸኣ ኣድራሻ ገዝኡ ነገሮ እሞ ንኽነግራ ነገሮ። እቲ ወዲ እሺ ኢሉ ነቲ ስልኪ ዓጽዎ እሞ ካብቲ ክኸዶ ኢልዎ ዝነበረ ገዲፉ ንሄለን ንገዝኣ ከብጽሓ ጀመረ። ኣብ መንገዲ ብዙሕ ነገር እናዕለሉ ኸዱ። ንሱ ሽሙ ክብሮም ምዃኑን ተወሊዱ ዝዓበየሉ ኣብ ሑመራ ኮይኑ ዝሰርሐሉ ኸኣ ኣብ መቐለ ምዃኑ ነገራ። ሽዑ ንሳ እውን እትነብረሉ መቐለ ምዃኑን ምስ ከዱ ንኽራኸቡ ሓሲቦም ስልኪ ተለዋዊጦም ናብ ገዝኣ ኣብጽሓ። ምስ ስድራኣ ጽቡቕ ግዘ ኣሕሊፋ ኸኣ ናብ ሓትናኣ ናብ መቐለ ተመለሰት። ኣብኡ ኸኣ ናይ ምግቢ ሞያ እናተምሃረት ህይወታ ክትመርሕ ጀመረት። ሃንደበት ሓደ መዓልቲ ክብሮም ደወለላ። ድሕሪ እታ መዓልቲ ተራኺቦም ኮነ ተደዋዊሎም ስለ ዘይፈልጡ እናገረማ ኣዕለለቶ እሞ ሰላምታ ተለዋዊጦም ብዙሕ ነገር ኣዕለሉ። ደሓር መቐለ ከም ዝተመለሰ ምስ ነገራ ንዝገበረላ ውዕለታ ንኽትከፍል ንኽራኸቡ ቆጸራ ሓዙ። ኣብ ቆጸሮኦም መዓልቲ ተራኺቦም ከኣ ብዛዕባኦም እናዕለሉ ጽቡቕ ግዘ ኣሕሊፎም ክፈላለዩ እንትብሉ ሒሳብ ክትከፍል እንትትብል ንሱ ከም ዝኸፈለ ነገራ። በዚ ነገር እናተገረመት ከኣ ተፈላለዩ። ብድሕሪ እታ መዓልቲ ከኣ ዳርጋ መዓልቲ መዓልቲ ብዝበሃል መልክዑ እናተደዋወሉ የዕልሉ። ሓደ ሓደ ግዘ ከኣ ብፍላይ ሰንበት ክኸውን እንተሎ ብኣካል እናተራኸቡ ጽቡቕ እናተቀራረቡ ኸዱ። ርክቦም እናሰጠመ እንተኸደ ጽቡቕ ቅርርብ ፈጠሩ። ድሕሪ ግዘ ክልቲኦም ኣውፂኦም ስምዒቶም ከይተገላለጹ ገጽ ንገጽ ጥራሕ ተናቢቦም ፍቕራዊ ርክብ ጀመሩ። ንፍቕሪ ዝሓተተ ሰብ ኣይነበረን። ጥራሕ ክልቲኦም ነንባዕሎም ከም ዝፈቃቀሩ ኣሚኖም ፍቕሮም ኣጠንኪሮም ይቕጽሉ። ደሓር ፍቕሪ ኣጀማምርኦም እንትዝክሩ ክልቲኦም ብጣዕሚ እዩ ዝገርሞም። ንፈጣሪ ዝሰኣኖ ነገር እንታይ ኣሎ እናበሉ ኸዓ ዕለታዊ ንፈጣሪኦም የመስግኑ። ክብሮምን ሄለንን ብጣዕሚ እዮም ዝተኣማመኑ። ንሱ ብጣዕሚ እዩ ዝኣምና። ካብኡ ንላዕሊ ግን ንሳ ንኡ ዘለዋ እምነት እዙዝ ኮይኑ መግለጺ ኣይነበሮን። ካብ ልባ ተኣምኖ ስለ ዝነበረት ከዓ እታ እንኮ መግለጺት ክብራ ዝኾነት ድንግልናኣ ኣሕሊፋ ሃበቶ። ንሱ እውን ክባር ውህብቶ ስለ ዝሃበቶ ብጣዕሚ ዝንከባኸባ። ድሕሪ እቲ ኩነታት ግና ሄለን ጥንሲ ሓዘት። ኩሉ ዝነበረ ርክቦም ሕቡእ እዩ ነይሩ። ማንም ሰብ ብዛዕባ ርክብ ክልቲኦም ዝፈልጥ ኣይነበረን። ምስ ሓትናኣ ብዙሕ ነገር እየን ዘዕልላ። ነናይ ውሽጠን እየን ዝማኸራን ዘዕልላን ነይረን። ሄለን ግና ብዛዕባ ንሱ ምንም ነገር ኣይነገረታን ነይራ። ጥንሲ ዝበሃል ነገር ምስ ሓዘት ግና ንሓትናኣ ክተማኽራ ግድን ኮነ እሞ ንሓትናኣ ኩሉ ነገር ነገረታ። ሓትናኣ መዓስ፣ ከመይ፣ ኩሉ ነገር ከም ዝተፈጠረ እናገረማ ኣቕልል ኣቢላ መኸረታ። እንድሕሪ ዝፋቀሩን ዝፋተውን ኮይኖም ንወለዳ ክተፋልጦ ከም ዘለዋ ነገረታ እሞ ምስ ክብሮም ተተሓሒዞም ናብ ሑመራ ኸዱ። ንወለዳ ኸዓ ጥንሲ ከም ዝሓዘትን ምስ ተፍቃሪኣ ሓዳር ክትምስርት ከም እትደሊ ነጊራ ንኽተፋልጦም መዓልቲ ተቋጸሩ። ወለዳ ብዙሕ ግዘ ካብኦም ተፈልያ ስለ ዝዓበየት ካብ ሓሳባን ድሌታን ንዘይምውፃእ ኢሎም ብሓሳባ ተሰማሚዖም ነቲ ኣፍቃሪኣ ንኽፋለጥዎ ተዳለዉ። መዓልቲ ኣኺሉ ክብሮም ናብ ናይ ሄለን ገዛ ኸደ እሞ ተፋሊጦም ኮፍ በለ። ሽዑ ናይ ንስሓ ኣቦ መጺኦም ዝምድና እንተቖጸሩ ክብሮም ናይ ቀረባ ቤተሰብ ኮይኑ ጸንሐ። እዚ ነገር እዚ ንኹሎም ኣደንጊጽዎም እዩ። ብፍላይ ከዓ ንሄለንን ክብሮምን ናይ ሞት መርድእ እዩ ኮይንዎም። ወለዳ ነቲ ዝተጠነሰ ንኽተውርዶ ነገርዋ። ክተማኽራ ኢላ ንሓትናኣ እንተነገረታ ሓትናኣ እውን ከም ናይ ወለዳ ሓሳብ ሃበታ። እንተ ሄለን ግና እቲ ንሶም ዝብልዎ ነገር ክትሰምዕ ኣይደለየትን። እቲ ኣፍቃሪኣ እውን እንተኾነ ከምኡ ኩሉ ነገር ገዲፎም ብሓደ ክቕጽሉ ይደልዩ። ግና ኸዓ ብሃይማኖቶም ዘይፍቀድ ብምዃኑ ኸዓ ይፈርሑ። ስለዚ ኣሕዋት ነዚ ጸገማ ተገንዚብኩም እንታይ ትግበር መፍትሒ እትብልዎ ሓሳብኩም ኣብ ናይ ኮመንት መጽሓፍ ቦታ ግደፉላ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ንዛንታ ሄለን ሰሚዕኹም ንሄለን ሓሳብ ርእይቶኹም ግደፉላ። ነዚ ዛንታ እንተ ደኣ ፈቲኹምዎ ላይክ ምግባር ኣይትሕመቑ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ናብ ኩሉ ሰብ ንኽበጽሕ ላይክ፣ ሼር ምግባር ኣይትሕመቑ እንዳበልና ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ።